ሁራ ሰለስተ እዚ ናይ ሰብአ ሰገል እዩ ካበይ ዝመፀ መፅሓፍ እዚ ካበይ ዝመፀ ኣስተምህሮ እዚ ካበይ ዝመንጨወ እዚ ዓዲ ኣምሓራ ዝኾነ ነገር ይፈጥሩሞ ካብኡ መንፈሳዊ የልብስዎ አንድምታ የውፅሉ ከምኡ ኣብ ትግራይ እውን ብዝገደደ መልክዕ ከምኡ ይግበር ኣሎ በዓል ልደት ብሁራ ሰለስተ እናበለ 12 ግዜ ጠቂስዋ እዚ ኮነ ተባሂሉ በዓል ልደት ተባሂሉ በይኑ ከይፅዋዕ ምእንታን በዓል ልደት ብሁራ ሰለስተ ተባሂሉ ሓደ ዓረፍተ ነገር ተሰሪሑ ኮነ ተባሂሉ እዚ ኮነ ተባሂሉ በዓል ልደት ንምብራት በዓል ልደት ባህላዊ ንክመስል ንምግባር በዓል ልደት መንፈሳዊነቱ ንክለቅቕ ንምግባር ኮነ ኢሉ ዝተገብረ ነገር እዩ ህዝበ ክርስቲያን ንቃሕ እዚኦም እዮም ባህልናን ሃይማኖትናን ቅርስናን ዘበላሹልና ዘለው ሰላም ጥዕና ሃበለይ ኮራንን ኮራትን ናይ ኦሜጋ ቲቪ ተኸታተልቲ ከመይ ትኾኑ ከመይ ትቐንዩ በብዘለኹም መቕሉ ሰላም ከም ትኾኑ ተስፋ ንገብር ጸሎትና እውን እዩ ሎማዓንቲ ፍልይ ዝበለ ፕሮግራም ሒዝና ቀሪብና ኣለና እቲ ፍልይ ዘብሎ በዓላትና እንተስ ኮነ ተባሂሉ ብዝመስል መልክዕ ናበይ ይቕየሩ ከም ዘለው ብመርትዖታት ሒዝና ቀሪብና ኣለና ኣብ ደገ እንታይ ዓይነት በዓላት ይኽበር ኣለዉ ካልኦት ኦርቶዶክሳውያን ኣብያተ ክርስቲያናት በዓላት ከመይ የኽብር ኣለዉ ኣባናኸ ከመይ ይኽበር ኣለዉ ንምንታይ እዩ ካብ ዓለም ተፈልዩ ኣብ ትግራይ ባህላዊ ንክመስል ዝግበር ዘሎ እቶም በዓላት እዚ ኩሉ ብመጽናዕቲ ብዝርዝር ሒዝና ቀሪብና ኣለና እስካ መርሃ ግብርና መወዳእታ ሓቢርኩምና ጽንሑ ከምቲ ኩልኩም ተዓዘብኩሞ መብዛሕትኩም ዝሓዘንኩምሉ መብዛሕትኩም ምን ግራ ኣትይኩም እንታይ ኢና ክንገብር ዝበልኩም ብውሽጢ እውን ብዙሓት ሰባት ፕሮግራም ዘይተሰርሕሉ ናበልኩም ተለእኹልና ነይርኩም ኣነ ድማ ኩሉ ኣብ ጥሪ ዝተኸበሩ በዓላት ናይ ኩሎም ክርእለኒ ብዝብል መጽናዕቲ እናገበርኩ እየ ጸኒሐ ነዚ ጥራሕ ዘይኮነስ ኣብ ደገ እውን ንበዓል ራሽያ ንበዓል ግሪክ ንበዓል ግብፂ ከመይ ይኽብሩ ነይሮም ካብ ልደት ጀሚሩ ከመይ ይኽበር ነይሩ ኣባናኸ ከመይ ይኽበር ኣሎ ንሱ ኩሉ ፀሚቕና ሕዚ ሎማዓንቲ ኣቕሪብና ኣለና ማለት እዩ መጀመርያ እስቲ ካብ ዓለም ለኸ ክንጀምር እሞ ካብ ሩስያ ኦርቶዶክስ ክንጅምር በዓለ ልደት ብከምዚ ትርእዎም ኣለኹም ፕሬዚደንት ቭላድሚር ፑቲን ኣብ ዘለውሉ ናይ ሩስያ ናይ ጦር ሓይሊ ከፍተኛ ኣመራርሓ እዮም ምስ ፕሬዚዳንት ፑቲን ዘለው ሰለስቲኦም በዓል ኮኸብ ምልክት ዘለዎም ማለት እዩ ናይ ጦር ሓይሊ ወይ ከዓ ናይ ጦር ሓይሊ ዝበሃለዎ ከእናቱ ዋና ስራሕ ሰበስልጣን እዮም ማለት እዩ ትርእዎም ዘለኹም ማለት እዩ ኣብዚ እውን ናይ ሩስያ ናይ ምድሪ ጦር ሓይሊ ናይ ምድሪ ኩናት እንታይ ዝበሃል ናይ ምድሪ ጦር ሓይሊ ዝበሃሉ እዚኦም ኣረንጓዴ ወይ ከዓ እዚ ቀጠልያ ዝተኸደኑ ኣብዚ ዘለው ከዓ ናይ መንግስቲ ሰበስልጣናት ማለት እዩ እቲ ዝገርም ኣብዚ ዘማርያን ወይ ዞም ኳየር ዝብልዎም ዘማርያን ኣወዳትን ኣወላትን ናይ ባዕሎም ዩኒፎርም ተኸዲኖም ኣብዚ በዓለ ልደት እዩ ኣብ ቤተክርስትያን ውሽጢ ብከምዚ ዓይነት ይዘምሩ ኣለዉ ማለት እዩ እዚኦም እንደገና ዓበይቲ ሰባት ዝገርመኩም ኣባና ዓበይቲ ሰባት እንኳን ክዝምሩ ኣይጨብጭቡ ኢልካ ዮም ኣይጨብጭቡን እዚኦም ግን ዓበይቲ ሰባት ትርእዎም ኣለኹም ለይቲ ሙሉእ እናዘመሩ እዮም ሓዲሮም እዚ ኣብ ሩስያ በዓለ ልደት ዝተኸበረሉ እዚ ላይቭ ዝተሓላለፈሉ ፕሮግራም እዩ ኣብዚ ድማ ናይ ሩስያ ፕሬዚዳንትን እንደገና ድማ ናይ ከተማ ናይ ራሻ ከተማ ከንቲባ ሰርጌይ ሳብሕያን ዝበሃል ማለት እዩ ሰርጌይ ሳብሕያን ዝበሃል ናይቲ ከተማ ከንቲባን ነቲ ሃገር ፕሬዚዳንትን ጠዋፍ ሒዞም ኣብ በዓለ ትንሳኤ ኣብ ቤተክርስትያን ውሽጢ ከኽብሩ እንተለው ዘርኢ ማለት እዩ እዚ እውን ኣብ ዝሓለፈ ኣብ ሩስያ እዚኦም ድማ እንታይ እዮም ጋርድ ፍሉይ ጋርድ ዝበሃሉ ናይቲ ቤተ መንግስቲ ማለት እዩ ምስ ዩኒፎርሞም በቃ ቤተክርስትያን ኣትዮም ምስ ዩኒፎርሞም እዮም ዝኣትዉ ኣብ ሩስያ እንታይ እዩ ባህሎም ናይ ሓባር ዝኾነ ክዳን የብሎም ከምቲ ንሕና
ጋቢ ንክደኖ ከም ዓይነት ጋቢ ዝክደንዎ ኩሎም ሓደ ዓይነት ናይ ጋቢ ወይ ነፀላ የብሎምን ኩሎም ናይ ባዕሎም ባህላዊ ክዳን እውን የብሎምን ስለዚ እቶም ናይ መንግስቲ ኣመራርሓ እቶም ናይ ወታደራት እንተኮይኖም እቶም ሻምበላት ወይ ከዓ እቶም ናይ ወታደራት መራሕቲ እንተኮይኖም ምስ ኮከቦም ይኣትዉ ኩሎም ናይ ባዕሎም ዩኒፎርም ሒዞም ኣብቲ ቤተክርስትያን ይርከቡ ማለት እዩ እዚ ባህሎም እዩ እዚ ካብ ሩስያ ምስ በልና እቲ ብቪድዮ ከየቀርበልኩም እቲ ግዜ ከይወስደና የለ ብሓፂሩ ከቅርቦ ስለ ዝደለኹ እየ ግሪካውያን እንደገና ናብ ግሪካውያን ተኸድና ኣብ ኢየሩሳሌም ከመይ ከም ዘኽበርዎ ረአዩ እዚ ኣብ ኢየሩሳሌም ዝተገበረ በዓል እዩ እታ ድምፃ እንታይ ኮይነ ጠፊኣ ኦኬ ድሓን በዚ መልክዑ ብጣዕሚ ብዝደመቐ ሁኔታ ብዝደመቐ መልክዕ እዩ ኣብ ኢየሩሳሌም ተኸቢሩ በዓል ልደት ማለት እዩ ናብ ዓድና ሕዚ ብዙሕ እዩ ካብ ግብፂ እውን ዝረኣኽዎ ተመሳሳሊ እዩ በቃ ዋላ ካብ ቫቲካን ካብዞም ካቶሊክ ሲ ብተመሳሳሊ ኩነታት እዩ ተኸቢሩ እቶም ካልኦት በቃ ብክርስትና ልዕሊ 45,000 ዲኖሚኔሽን ኣሎ ብዓለም ብክርስትና ስም ዝፅውዑ ኩሎም በዓል ልደት ናይ ጎይታ ኢየሱስ ክርስቶስ ልደት እዩ ኢሎም እዮም ኣኸቢሮም እቲ ናይ ውሽጣዊ ሓድሕድም መንፍቅኖም ናይ ውሽጣዊ ፀገሞም ከም ናይ ባዕሎም ኮይኑ እታ ልደት ግን ናይ ኢየሱስ ክርስቶስ ልደት እያ ኢሎም ኣኸቢሮም ማለት እዩ ካልኦት እውን ስዕሉ ክሪስማስ ብዝብል ስዕሉ ሆሊደይ ብዝብል እውን ዘኸበርዎ ኣለው ግን መብዛሕትኡ እቶም ኣብያተ ክርስቲያናት ግን ብከምዚ እዮም ኣኽቢሮም ናብ ዓድና ክንመፅእ እንተለና ኣብ መስቀል ኣደባባይ ዝተኸበረ ርኢኹሞ ኢኹም ብጣዕሚ ብዝገርም ዲስፕሊን ብዘለዎ ነገራት ከም ተኸበረ ኣብ ድሮ ማለት እዩ ኣብቲ ድሮ ጥምቀት ብከምዚ ዓይነት ከም ተኸበረ ርኢና ኢና ማለት እዩ ብሓቂ ዘቕኒ እዩ ኣሰራርሓ ብጣዕሚ ደስ ዝብል እዩ ነይሩ ካብዚ ቀፂልና ናብ ላሊበላ ክንኸይድ እንተለና እዚ እቲ ዝገርም ነገር ኣብ ላሊበላ ኣብታ ማህሌት ውሽጢ እቲ ናይ ኣምሓራ ቴሌቭዥን ስቱድዮ ግዝያዊ ስቱድዮ ኣብቲ ማህሌት ውሽጢ ገይሩ ተመልከቱ ኣብ ስቱድዮ ማህሌት እቲ ቪድዮ ካሜሮም በሙሉእ ኣብቲ ማህሌት ውሽጢ ስቱድዮ ገይሮም ካብ ስቡህ ጀሚሮም እስካዕ መወዳእታ ሰላም ኣባ በሙላ ኣመሓላሊፎማ ማለት እዩ ካብኣ ከይተንቀሳቀሱ ካብታ ማህሌት ከይተንቀሳቀሱ ካብ ስቡህ እስካዕ ቅዳሴ መወዳእታ ኣባ ኣመሓላሊፎማ ብኡ ጥራሕ ዘይኮነ ብዩቲዩብን ብፌስቡክን ላይቭ እውን በሙሉ ይመሓላለፍ ነይሩ ሓንቲ ነገር ከይተወሰኸታ ማለት እዩ ከም ዘላ እንደገና ኣብ ፅባሒቱ በዓለ ልደት ቤዛ ኩሉ ዝበሃል እውን እዚኡ ጥራ ኣብቲ ቤተ ጊዮርጊስ ላዕለን ኣብ ደገን በሙሉ ህዝቢ ከምዚ ኢሉ ሓዲሩ እዚ ለይቲ ማለት እዩ እቲ ቤዛ ኩሉ ዝበሃል እውን ብከምዚ ነገር ኣመሓላሊፎሞ ማለት እዩ ኦኬ ናብ እዚ ጥራሕ ኣይኮነን እቲ ዝገርም እቶም ናይ ሰበስልጣን ዝዛረቡ እውን ነይሮም እዮም ኣብቲ መወዳእታ ማለት እዩ ኣብቲ ታወት ማለት ኣብ ደገ እቶም ሰበስልጣናት ይዛረቡ ነይሮም ዋላ ሓንቲ ፖለቲካ ዘመሓላለፈ ይነበረን ዋላ ሓንቲ ፖለቲካ በዓለ ልደት ናይ ሰላም ናይ ፍቅሪ በዓል ምዃኑ ኢየሱስ ክርስቶስ ንዓለም ሰላም ዘምፅአ ምዃኑ ንዑ ጠቂሶም እዮም ዝዛረቡ ነይሮም ናትና ሰበስልጣናት እንታይ ከም ዝዛረቡ ድሓደ ክንሪኦ ኢና ናብ ናትና ክንመፅእ እንተለና ናብ ኣፅቢ ንኸድማ ኣብኡ እንዲሁ በዓለ ልደት ኣብ ኣፅቢ ክኽበር ተባሂሉ ብዙሕ ዝረአናሉ ጉዳይ ነይሩ ማለት እዩ ካብቲ ማስታወቂያ ንጀምር እንታይ ዝብል ታሕሳስ 28 እስካብ 29 2018 ኣብ ከተማ ኣፅቢ እንዳ ስላሴ ዝኽበር ዓመታዊ ክብረ በዓል ልደት ብሆራ 3 ኣመልኪቱ ዝውሃብ መግለፂ ልደት ናብ ከተማ ኣፅቢ እንዳ ስላሴ ብሰላም መፅውታ ኣብ ገንፈል ሆቴል ኣብ መቐለ ዝተውሃበ ተመልከቱ በዓል ልደት ኣይኮነን ዝብል በዓል ልደት ብሆራ 3 ክልቲአን ብሓደ ቃል ኮይነን ማለት እዩ በዓል ልደት ብሆራ 3 ክነኽብር ኢና በዓል ልደት ብመዝሙር ኣይኮነን በዓል ልደት ብቅዳሴ በዓል ልደት ብማህሌት ኣይኮነን በዓል ልደት ብሆራ 3 ክነኽብር ኢና እሞ መፁና እስቲ ብቃልኸ እንታይ ኢሎም እዮም ተዛሪቡ ሓንቲ ማስታወቂያ እውን ክንውስኽ እዚኣ እውን ኣብቲ ልደት ዝነበረት ማስታወቂያ እቶም ደረፍቲ በሙሉኦም ተኣኪቦም ተሳኢሎም ዘቕረብዎ ማስታወቂያ ብሕታዊ ኮይኑ ዝኽበር
ኣብ ገዳምና ከዓ ገዳም ካቴድራል ደብረ ገነት ቅድስ ይቅርታ እዚኦም ናይቲ ደብሪ ኣመሓዳሪ ማለት እዮም ናይቲ ደብሪ ኣመሓዳሪ እዮም እዚ መግለፂ ኣብ ድርኡ ኣብ ትዋዜማ መግለፂ ዝህብ ዘለው ናይቲ ደብሪ ኣመሓዳሪ እዮም ማለት እዩ እስቲ እንታይ ከም ዝብሉ ሓፀረ ንሓንቲ ደቂቃ እያ ክንሰምዕ ላሴ ያው ብፍሉይ መልክዕ ካብ ክልል ትግራይ ላኽበርናዮ ስለ ዝመፃና ልዕለት 29 በዓለ እግዚኣብሔር ያው ዕለት 28 መፂኹም ምሳና ኣብቲ ቦታ እሱ ብፍሉይ ዝኾነ በዓል ንኽብሮ ምኽንያት ናይ ጎይታና ኣምላኽና መድሓኒና ኢየሱስ ክርስቶስ ብኩሉ ይኽበር ግን ታወት ስለ ዘለና ንግሲ ስለ ዘለና ከተላውፃና ልዕሊ 8 ዓመት ላኽበርናዮ ስለ ዝመፃና ግን ኩልኹም ያው ምንቲ ኦርቶዶክስ ተዋህዶ ቤተክርስትያን ዝተፈላለዩ ክፍለ ዓለም ለለኹም ንኽትመፁ ንዕድም እንኳዕ ብፅሐኩም ካው ምስ ኩራ ሰለስተ ዘራኽቦ ግን ያው ሰብኣ ሰገል አንፈራጹ ሰብኣ ሰገል ዝበሃሉ ነገስታት ይኹኑ እረኛታት ጓሰት ሓለውቲ እንስሳታት ጎይታ ኣምላኽና መድሓኒና ኢየሱስ ክርስቶስ ተወሊዱ ኢሎም ከም ዘመስገኑ ኩራ ሰለስተ እውን በቃ ለጎይታና ምስጋና እዩ ዓድና ትውፊት እዩ ብወለድና ልመፀ እዩ የሽኳይ ሰብ እንስሳ ኳስ በበረኻ ሚዳቋ ኣመስጊና ካልኦት እንስሳ እውን ኣመስጊኖም እዚ ነቶም ኣመሓዳሪ ዝሃብዎ መግለፂ ማለት እዩ ትዝገርም ነገር ሓደ ካብቲ ስያሜ እስቲ ንለዓል ገዳምና ደብረ ገነት ካቴድራል ገዳምና ኢሎም ገዳምን ካቴድራልን ሓቢሮም ኣይኸዱን እዚ ሕገ ቤተክርስትያን መጥሓስ እዩ ገዳም ተኮይኑ ገዳም እዩ መነኮሳት ጥራሕ ዝነብሩሉ እዩ ገዳም ተኮይኑ በቃ ሞናስትሪ እዩ ማንም ሰብ ናብኡ ንክሳለም እንተዘይኮይኑ ብኣገልግሎት ኣብኡ ካልእ ሰብ ኣይሳተፍን ገዳም ተኮይኑ ናይ መነኮሳት ጥራሕ እዩ ካቴድራል ተኮይኑ ድማ ዓብይ ደብሪ ማለት እዩ ካቴድራል ማለት ዓብይ ደብሪ ማለት እዩ ብኣገልግሎት ብዙሕ ህዝቢ ዘለዎ ማለት እዩ ኣብ ከተማ እሱ ስለዚ ሓዲኡ ሓዙ ወይ ካቴድራል ወይ ገዳም እዩ ካቴድራልን ገዳምን ብሓደ ደብሪ ክፅዋዕ ኣይኽእልን እዚ ሓደ መእረምታ ክግበረሉ ዝግባእ ማለት እዩ ንምንታይ ክልተ ስም ሂባትማ ኣይርድአናን ስኡልካ ኮነ ኢልካ ድዩ ዝበላሸ ዘሎ እቲ ነገራት ኣይርድአካን ስለዚ ሁራ ሰለስተ እዚ ናይ ሰብኣ ሰገል እዩ ካበይ ዝመፀ መፅሓፍ እዚ ካበይ ዝመፀ ኣስተምህሮ እዚ ካበይ ዝመንጨወ እዚ ዓዲ ኣምሓራ ዝኾነ ነገር ይፈጥሩሞ ካብኡ መንፈሳዊ የልብስዎ አንድምታ የውፅሉ ከምኡ ኣብ ትግራይ ብዝገደደ መልክዕ ከምኡ ይግበር ኣሎ በቃ ትገብሮ ነገር ሲ ግዴታ መንፈሳዊ ባህሊ ግዴታ ዲ መንፈሳዊ ክኸውን ባህሊ እዩ ኣይኮነ እንዲ በባህልነቱ ክኽበር ኣለዎ መንፈሳዊ ተኾን ድማ መንፈሳዊ እዩ ሓዋዊስኻ ድሓደ ብደንቢ ክገልፆ ሓዋዊስኻ ዝግበር ነገር እንታይ ንማለት እዩ ሰብኣ ሰገል ከማዝ ጀመር ማዝ ሁራ ሰለስተ ኣብ ሰብኣ ሰገል ነይሩ ሁራ ሰለስተ ድዮም ከምዚ እናበሉ ሁራ ወይ እናበሉ ናብ ቤተልሔም ከይዶም ብጣዕሚ ዝገርም እዩ በቃ ዘየለ ነገር ተዝሊ ነገር ኣብታ ቤተክርስትያን ዓቢና ኣላ ኢና ተኣንድምታ እውን ተማሂርና ኢና ካበይ ዝመፀ ምንጩ ዘይብሉ ምንጩ ዘይፍለጥ ስኡልካ ጉስኣተ ልቢ ይበሃል እዚ ጉስኣተ ልቢ በቃ ካብ ውሽጥኻ ኣመንጭኻ ዝኾነ ነገር በቃ ፐርፐዝሊ ዝኾነ ነገር ኢልካ ትገብሮ ነገር ጉስኣተ ልቢ እዚ ምንም ዓይነት መንፈሳዊነት የብሉን መንፈሳዊ መርትዖ የብሉን ኣብ ብሉይ ኪዳን የለን ኣብ ሓድስ ኪዳን የለን ፈፅሙ የለን እዚ ብደንቢ ክርድኦ ይግባእ ማለት እዩ ኣብዚ ድማ ስምዑ እንታይ ከም ሊቃውንትን ተመራመርትን ባህልን መንነትን ዓድና ትግራይ ከም ዝሕብርዎ በዓል ልደት ምስ ዕሙር ባህሊ ሁራ ሰለስተ ዘለዎ ጥቡቕ ምትእስሳር ጎይታና መድሓኒት ኢየሱስ ክርስቶስ ተወሊዱ ምስጋንኡ ንምግላጽ ብሁራ ዕጀ ምንባሩ መንፈሳውያን መራሕቲ ኣቦታት መጽሓፍ ብምጥቃስ ይዝንቱ ንሱን ካብታ ዋዜማ ዝሰምዓ እያ ከምዛ ዘመሓላልፈ ዘሎ ካብዚ ቀፂሉ እቲ ናይቲ ከተማ ከንቲባ ማለት እዩ ናይ ኣፅቢ ከንቲባ ስሙ ሓዝክዎን ዝኾነ ፅሑፍ እናቐረበ ሁራ ሰለስተ በለ ሁራ ሰለስተ በዓል ልደት ብሁራ ሰለስተ እናበለ 12 ግዜ ጠቂስዋ እዚ ኮነ ተባሂሉ በዓል ልደት ተባሂሉ በይኑ ከይፅዋዕ ምእንታል በዓል ልደት ብሁራ ሰለስተ ተባሂሉ ሓደ ዓረፍተ ነገር ተሰሪሑ ኮነ ተባሂሉ እዚ ኮነ ተባሂሉ በዓል ልደት ንምብራት በዓል ልደት ባህላዊ ንክመስል ንምግባር በዓል ልደት መንፈሳዊነቱ ንክለቅቕ ንምግባር ኮነ ኢሉ ዝተገብረ ነገር እዩ ህዝበ ክርስቲያን ንቃሕ
እዚኦም እዮም ባህልናን ሃይማኖትናን ቅርስናን ዘበላሹልና ዘለው እዚ ክንነቅሕ ይግባእ ናብ ፖለቲካ ኣትኾናነ ፖለቲካ ኣትየውን ኣይፈልጥን ከኣትውን ኣይደልን ማንም ሰብ ናይ ባዕሉ ናይ ግሉ ኣመለኻኽታ ፖለቲካዊ ክህልዎ ይኽእል ምስ ፖለቲካዊ ኣተሓሳስባ ዝተሓዝ ነገር ዋላ ሓንቲ የብሉን ኣብ ሃይማኖትና ዝመፀና ግን ማንም ይኹን ማን ስቕልና ክንሪኦ ኣይንኽእልን ኣይግባእን እውን ስለዚ በዓል ልደት እዩ በዓል ልደት ብሁራ ሰለስተ ኢልካ ዓረፍተ ነገር ሰሪዕኻ 12 ግዜ ኣብ ሓንቲ ፅሑፍቲ 12 ግዜ ተናጊሩ ሰብኣይ ኮነ ተባሂሉ እዩ ዝግበር ዘሎ ስለዚ በዓል ልደትን ሁራ ሰለስተን በምንም ተኣምር ዘራኽብ ነገር የብሉን እዚ ክንፈልጠ ይግባእ እስቲ ብፁዕ ኣቡነ መርሃ ክርስቶስ ድማ ኩልኩም ኣብ ሶሻል ሚድያ ናቲ ይዛወር ነይሩ እዩ ብዙሕኩም ርኢኹም እዩ ስኡላ ቀንጭብ ዝበለት ንሳ እሞ ቅድም ክብል ብባህላዊ መሰረት ብባህላዊ መልክዑ እንሪኦ ዝነበርና ናይ ሁራ ሰለስተ ዝብል ባህላዊ እንተይኮነስ ኣብ ውሽጡ ብዙሕ ትርጓሜ ዘለዎ ምስጢረ ስላሴ ዘምህረና ምስጢረ ስላሴ ዘረድአና ትምህርቲ ዘለዎ ምዃኑ ኢና ንግንዘብ ሰለስተ ምዃኑ ናይ ሰወስንነት ናይ ኣብ ናይ ወልድ ናይ መንፈስ ቅዱስ ኣመስጢሩ ይነግረና ብሓቂ በእውነት ኣነ ብፁዕ ኣቡነ መርሃ ክርስቶስ ብጣዕሚ እየ ዘኽብሮም ብጣዕሚ እውን እየ ዝፈትዎም ኣብዚኣ ግን ስኡልና ክንሓልፎ ዘይግባእ ነገር እዩ እዚ ምስጢረ ስላሴ ቀፃሊ ብካልእ ግዜ እውን ብድምፂ ትኽክል እዩ ኢሎም ገና ክንሰርሐሉ ኢና ኢሎም ተነዛሪቦም እዩ ንሕና እውን ክንሰርሐሉ ኢና ብኡ ዝቕፅል እንተኮይኖም ንሕና እውን ክንቕፅል ኢና ብምቅላሕ ክንቐፅል ኢና ማለት እዩ ስለዚ ብፁዕ ኣቡነ መርሃ ክርስቶስ ኣብዚኣ ብሓቂ ካብኦም ዘይንፅበዮ ነገር እዩ ካብ ብፁዕ ኣቦና ዘይንፅበዮ ነገር እዩ መንፈሳዊ በዓል ባህላዊ ንከይመስል ዳ ክከላኸሉ ነይርዎም ኩሉ ንባዕሉ ዳ ክኽበር ኣለዎ ኢሎም ክከላኸሉ ነይርዎም እምበር መንፈሳዊ ባህላዊ ክትሓዋወስ ኣለዎ ብዝብል እሞ መርትዖ ዘይብሉ ምንም ዓይነት ምንጭ ዘይብሉ ከምቲ ዓንቶ ዝበልክዎ ኮነ ኢልኻ እዚ ምግባር ንምንታይ ከም ዘድለየ ክርድአና ይከኣለን ብዙሕ ህዝበ ክርስቲያን እውን ሓዚኑ እዩ ክሓዝን እውን ይግባእ ኣብ ደገ ርኢኹም ኢኹም ሰበስልጣናት ከይተረፉ ጥዋፎም ሒዞም በዓል ልደት የኽብሩ ነይሮም መዝሙሮም ሒዞም እናዘመሩ የኽብሩ ነይሮም ኣብዚ ግን እንታይ እዩ ወሪድና ብስሩ ንምንታይ ኢና ናብዚ ንቕየር ዘለና እንታይ እዩ ነገሩ ሁራ ሰለስተ ናይ ምስጢረ ስላሴ ዝገልፅ ኢሉ እቲ ሽልምልም በትሪ እውን ምስጢረ ስጋዊ ዝገልፅ እዩ ተባሂሉ ከምዚ ኢሎም እናወጣወጥዎ ዝኸዱ በትሪ ማለት እዩ እቲ ነዊሕ ዘንጊ ሽልምልም ፃዕዳን ገለንዲ እሱ እውን ምስጢረ ስጋዊ ዝገልፅ እዩ በየናይ መዐቀን በየናይ መርትዖ ዝብልኻ በዓልኻ ሽልምልም ተብል ሞ ካብኡ እዚኻ ምስጢረ ስጋዊ ኢኻ ምስጢረ ስላሴ ኢኻ እቲኻ እውን ምስጢረ ጥምቀት ኢኻ ጥምቀት እንኩ ኣብ ማጨው ክድሕር ወይ ፀኒሖም አንድምታ ፈጢሮም ሁራ ራያ እውን ምስጢረ ጥምቀት ወይ ምስጢረ ትንሳኤ ሙታን ክብልዎ እኮ እዩ ማለት እዩ በዓል ሕዳር ፅዮን እውን ካልእ አንድምታ ወፂኡሉ ካልእ ምስ በሃሊ ተሓሒዝካ ካልእ ስም ክወፀሉ ማለት እዩ እዚ ጌጋ እዩ ጌጋ እዩ በቃ ምንም ዓይነት ዝተትብሎ ትሽፋፍኖ ነገር ኣይኮነን ጌጋ እዩ እዚ ክእረም ስለ ዘለዎ እዩ ዘይእረም እንተኮይኑ ግን ንሕና ስትሮንግሊ ክንቃወም ክንቕፅለሉ ኢና ተቃውመና ማለት እዩ ስለዚ ካብ ኣፅቢ ዝነበሩ ፎቶታት ንምርኣይ ዝኣክል በዓል ልደት ብሁራ ሰለስተ በቃ እዚ ኣዝማች እዩ በዓል ልደት ብሁራ ሰለስተ ዝብል ኣብዚ ዝሪእዎ የቀለጠ መንደር ኮይኑ እዩ ዝሓደረ ማለት እዩ እቲ ዝገርም ነገር ክርስቶስ ትውለድሲ ሰብኣ ሰገል ናብ ክርስቶስ ክኸውድ እንተለውስ ሁራ ሰለስተ እናበሉ ዝኸዱ ብጣዕሚ ኩሉ ግዜ ክሓስቦ ዘለኹሲ የስሕቐኒ ማለት እዩ እና
إزي بحقي هاي كبهال زلو نجاريو زي طرح يكونن أما تشون بعل تمكت أي تخبرن بتمكت النتو يكونن بهراء تخبيرو نستوتا سألتات نيرم أبزي بوست أنتنا تهون بر معات تقنش بزمت أهون نيرو من فساوي نزب على نورن تحقق نزارم تقولنا تم مرجعتا تم زمران يا تستلم هذا نجار غيرم إتهزبجين بمنفساوي نتا يخبرن حانت زرسع وقرمكم أصبي استجبرت مالتي لدات تاوت كنوصينا نتبالا كم تمجلس ونسمعناي تاوت كوصينا تبالا نتنجرق أنيو نجار جن أفتح تاوت زوج الله لدات ليتي مالت حاضرهم تاوت زوج الله شعتيو سبت سعين مكنات أفتح كتمان ناج أفره نعندرس لز حاضر تاوت عجب سبت سعين تاوت كيوت أتعرفه زي بتعمل يحزني بعلدت تباهيلو ويتاوت كوصي تباهيلوس عجبو شو عتري شو من تسواتي مفتي بيت إرسان يرمي لهم سلازي تتصبيو كداسي وصست من على سبي مصدر يكون النبل تتصبي زي مص سبت سعين تتاوتن كيوص أتعرفه كابزي بالعلي منفساوي ودقت دلوي مازيش بقى بعصبي حزي انتي كبل يدليه هو الراس لسته أكون زكونن زلهم بورا سلسته بورا سلستنتو يكبر ببحلاوينتو يكبر أصبي بقى هورا سلسته داليوم كالون قرصوم زفالطولو بحالهم زفالطولو كدارنوم بلالعوم زفالطولو طحلوم زفالطولو عرسو زخاله معلتي يحاز كاو حزب تግራይ كيدو مستي بحلاوي متحواس بتعمي ادلايسو كلن كتماتات ناي بعل انتلهلون صبغيو اب عدواون حدا بعل تغيرو منفساوي زي كونه ماتيو منفساوي زي كونه ግን በባህላዊነቱ مسيحا تتعاود يحا زي فلت تግራዋይኮ ብዙحሉ يحا زفالطሉ አው ዘሎት ታሪኻዊና ቅርስ ዝፋለጠሉ كم تزغبر بعل ጥምቀት ማጨውን عرسو ካልእ ስም ሒዙ عرسو غيلو كسيه ملو بعل ጥምቀት ሆን ጥምቀት ይበቃ መንፈሳዊ ተሆን መንፈሳዊ አይነት حواوس ንምታይ ዝሕወስ ኮነ ተባሂሉ እቲ መንፈሳዊ ነገር ባህላዊ ኮይኑ ካኡ በቃ ናይ ጭፈራ ኮይኑ ክተርፍ ዝግበር ዘሎ እዩ እዚ ኮነ ተባሂሉ ዝግበር ዘሎ ምዃኑ እዩ ዘረድአና ዘሎሞ እዚ ብሓቂ ክሕፍረና እዩ ዝግባእ ቅድሚ ሕዚ እውን እኮ ኣብ ደብረ ዳሞ ሳስዒት ዋዜማ በቃው ኣርሃይ ተሓሪዱ እንግሊዝኛ ደርፊ ከይተረፈ ኣብኡ ከ ዝግበር ነይሩ ድርሕ ዳር ጽዮን እኮ የሙዚቃ ኮንሰርት ኣብ ሽረ እንዳስላሴ እውን ከምኡ ይተራእዩ بقى بموسيقى ليت بملو بتاكته ما قليت حدرا اما ጨውና ቤተክርስቲያን ዝመጸሰውን ለይት ሙሉ 4 ሚሊዮን አብደገ በቀና ተሰቴና ተጨፈረት ሓዲሩ በባህላውነቱ ተሆነ ተሰከ በባህላውነቱ ከምድላኻ ትገብረው አፍት መንፈሳዊ ተደሪጉ ግን እዚ ክግበር ይውል ካሊ እንደገና ቶም ሰበስልጣናት አብ መንፈሳዊ በዓላት ተረኺቦም ዝዛረብዎ ፖለቲካ ጠጠው ክብለለዎ ነቲ በዓል መበገስ ይገይሮም بقى تحبرتسب بفقري بسلام كنبر كم زلوا بمتحسساب كنبر كم زلوا حصر ملأخت دا كم حلال فلوا منبر عاب منفساوي اب بيت كريستيان كيدغا اب منفساوي بعال بوليتيكا مزرا مالت يجيم جيغا ايو ابوتات كتقرمو يكبا منبر سلاما نمتاي سوق كم تولى ايردنان بحقي نمتاي عجب غور زي تبلوهم كما كدانم جمبرم توسو سلطانات مسباباسات كوفي ولما سو و جاكيت و كوت تخارينو مسباباس ويم ساخمو يتقمطوهم تاغورم ساخمو يقمطلو قمطون تخونم غابيوم يكدنو ريسبكت نت حبرتسب ريسبكت يحلو مانم يكون مانم ፖለቲካ ናይ ባዕሎም ጉዳይ ኣብቲ ቤተክርስትያን ክመጹ እንተለዉ ግን ነቲ ሕብረተሰብ መሲሎም ዘመሓላልፍዎ መልእኽቲ እውን ፖለቲካ ትኾን አይ ፖለቲካ ናይ ባዕልኩም ሚድያ ኣለኩም ቴሌቪዥን ኣለዎም ብዙሕ ሚድያታት ኣሎ በቲ ሚድያም ፖለቲካም ይመሓላለፉ ኣብ ቤተክርስትያን ግን ደኾይኑ ወይ ሱቅ ይበሉ ግዴታ ኣይኮነን እንተዘይኮይኑ ድማ ነቲ ሕብረተሰብ ዝጠቅም ልስልስ ዝበለ መንፈሳዊ መልእኽቲ ከምቶም ካልኦት ዓድም ሓሩ ዘመሓላልፍዎ ዝነበሩ ንዘርእናዮ ማለት እዩ ስለዚ እዚ ንማለት እዩ እሞ ብዙሕ ምተዛረብና ነርና ግን እንታይ ሞ ኦሬዲ ኩሉና ዝሓረርናሉ ውሽጥና ዝሓረረሉ ጉዳይ ስለ ዝኾነ መንፈሳዊነትና ምንም ተኣምር ንድሕሪት ንብለሉ ንደራደረሉ ምክንያት የብልናን ትወለዶ መንፈሳዊነቱ ሓልዩ ባህሉ ሓልዩ ዳኣ ክነብር ኣለዎ እምበር መንፈሳዊነቱ ለቂቁ ባህላዊ ኮይኑ ክነብር እንተኮይኑ ድሓር ዝመፅእ ሳዕብን ኣይንምል ኣብ ደገ
ቅድሚ 100 ዓመት ኩሎም ኣብያተ ክርስቲያናት ሙሉእ ሰርቪስ ይህቡ ነይሮም ሙሉእ ቅዳሴ ይቅደሰሎም ነይሩ ሕዚ ዝቅደሰሉ ቤተክርስቲያን የለና ብደገ ኣብ ካቶሊክ ወይ ኣብ ፕሮቴስታንት ገዲፎሞ ምክንያቱ ኣብ ወለዶም ናብ ባህሊ ከይድ ስለ ዝገበርዎ በቃ ገዲፍዎት ሃይማኖት ማለት እዩ እዚ ድዩ ክግበር ዘሎ እዚ ክመፅእ ዝድለ ዘሎ ትሰብ ካብ ሃይማኖት ተርሒቁሲ እንታይ ይጠቅሙ እንታይ ክጠቅም ጨካኝ ወለዶ እኮ እዩ ክፈጠር ሃይማኖት ዘይብሉ እንተኮይኑ ካብ ሃይማኖት ዘርሓቀ ወለዶ እንተኮይኑ ንሃገር ይጠቅም ንቤተሰብ ይጠቅም ንወገን ይጠቅም በቃ ክሪሚናል ዝኾነ ወለዶ ይከውንና እዚ ከይኸውን ክንከላኸሎ ይግባእ ማለት እዩ ስለዚ እዚ መስል ንሎማዓንቲ ብቐጻሊ እውን ከምዚታት እናተኸታተልና ክነቐርብ ኢና ዝደንጎናሉ ምክንያት ናይ ብዙሓት ፀሚቕና ክነቐርብ ብዝብል ምክንያት እዩ እዚ መስል እሞ እግዚኣብሔር ምስትውዓል ይሃበና ብሓቂ ናይ ሰፊሕ ልቢ ንወለዶ ዝሓስብ ንሃገር ዝሓስብ ንህዝቢ ዝሓስብ ሰፊሕ ልቢ ይሃበና ክንብል እንደሊ ንሎሚ በዚ ኣኽለና ወስዋት ለእግዚኣብሔር